ምስኣ ክትነብር እንዲኻ። ንኣብነት ምስ ወዲ ተኸይዳስ ትቕበሎ? ደኣ ገይረ ከማን ክስወር እዩ ነይርና፣ ከምቲ ዝገበርኮ ስውረ። እወ፣ ብዘይ ቀልዓለም፣ እወ፣ ትግብኣኒ እያ ነይራ። ካብ V8 መኪና እና ካብ ሰበይቲ ኣነ ምረጽ ትትበሃል፣ V8 መኪና ምመረጽኩ። እውይ፣ በስመ ኣብ፣ ንምንታይ? ሰበይትኻ ኣይትፈትያ ማለት ድዩ? ፊዚካሊ ክተውግዕ ከለኻ፣ እሺ። በራሕ ወይ ድማ መላጥ ሰብ ኔቨር ይብል ነይረ። መላጥ እውን ኣይፈቱን ነይረ። ሓራይ፣ ጽቡቕ ኣለኺ። እሺ፣ እንታይ ደኣ ፍትወኪ? ካብኡ ጨሓም እውን ኣይፈቱን ነይረ ብዝገርም ኩነታት። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እንሆን ሎማዓንቲ እውን ከምቲ ልሙድ ብሓድሽ ቪድዮ እየ መጺአኩም ዘለኹ ማለት እዩ። ኣብ ናይ ሎማዓንቲ ቪድዮ ብጣዕሚ ብጣዕሚ ደስ በሃልትን ቁም ነገር ዘለዎም ዕላላትን ወግዕታትን ሒዘልኩም መጺአ ኣለኹ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ መደብ ድማ ሸረፈለው ኢልኩም ናብ ካልኦት ኣባጺሕኩም ስለ ትኸዱ ኣዝየ ኣዝየ እየ ዘመስግን ማለት እዩ። ኩሉ ግዘ ዝብለኩም ሓደሽቲ ኮይንኩም ነቲ ቻነል እዚ ሳብስክራይብ ግበሩ፣ ወይ ከዓ ነቲ መንታም ቪድዮ ኣፕሎድ ገብር ከለኹ ክበጽሓኩም ሲ ነዛ ናይ ደወል ምልክት ንኽእዋ ኢኹም ወይ ከዓ ጠውቕዋ ክብለኩም እየ ዝደሊ። ናብ ናይ ሎማዓንቲ ሃነጽቲ ርእይቶታት ምስ ዝሓልፍ፣ ኣብዞም ናይ ሎማዓንቲ ዘለዉ ሃነጽቲ ርእይቶታት ዕላልን ወግዕታትን ኣለና እዩ። ብዙሓት ሰባት ኢኹም ሃናጺ ርእይቶኹም ሂብኩምኒ ዘለኹም። ክቡርን ፍቱውን ስማይሊንግ ቤቢ ኦክቶፐስ፣ ብጣዕሚ ብጣዕሚ የቐንየለይ፣ ወይ ከዓ ጓል ወይ ወዲ ክኸውን ይኽእሉ እዮም። ብዝኾነ ግን ብጣዕሚ ደስ ኢልኒ። ብዘይ ሃገር ክብረት የለን፣ ኣዲስ ኣበባ ማለት እዩ። ስለዚ ቴንክ ዩ ክቡራትን ፍቱዋትን ኣሕዋት ንዝሃብኩምኒ ርእይቶ ብጣዕሚ ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮታት ክንሰግር እንተለና፣ ኣብ ናይ ሎማዓንቲ ቪድዮ ሙሉ ብርሃን ዋርን ድዩ ኣብ ቅድሚት ዘሎ? ይቓኒ ኣለኹ እየ። ይቓኒ እዩ ዘሎ። ክበካ ዓለባይ ኣቢልዋ። ስለዚ ሃባ ሃባ ትስሕቕ እያ ዘላ ኩሉ ግዜ። እስኪ ቀጽሊ ኢሪ ዋካ ኢሪ ማና። ኦኬ፣ ናይ ዮናታን ዱላ ሳዕስዒት ኮፍ ኣቢላታ እዛ ሰበይቲ። ሰዓብተይኒ፣ ኣነ ሰብ ኮይኑ ዕንቅፋት ተዓንቂፈ፣ እዋ። ተዓንቂፈ። ክቡራት ዓማዊለይ፣ ሰማዕተይ፣ ተኸታተልተይ፣ ኣጆኹም እንዳልኩም ብሞራል ኣጆኺ ከይትበሃሊ፣ ምትኩ ከይተውድቒ ኢልኩም ዳግማይ ክትመጽእ ኣለዋ ተሓዲሳ ኢልኩም ናብዚ ብምዕዳምኩም ከምኡ ዝግባኣኒ ሰብ ኣይኮንኩን። ግን ከምኡ ዝግባኣኒ ብኣ ገይረ ከማን ክስወር እዩ ነይርና፣ ከምቲ ዝገበርኮ ስውረ። እወ፣ ብዘይ ቀልዓለም፣ እወ፣ ትግባኣኒ እያ ነይራ። ግን ከዳ መሊስኩምኒ ዶ? እወ፣ ክብሪ ምስጋና ብጻሕኩም ብዘይ ቀልዓለም። ወዳኢተ ከምዚ ዝበለ ትሕትና ርእየ ኣይፈልጥን ፈጺመ ማለት እዩ። መጀመርያ እንታይ ይብልኹ ነይሮም? ደሓር ከኣ ኣብቲኣ ከኣ ኢሎምኺ። ሰላም ዲ ብራዘር? ሰላም። ደሕና ድኻ? ደሕና እየ። ብቀጥታ ፌኖ ቴሌቪዥን ኢኻ ትረአ ኣለኻ። ኩሉ ዓለም ይረአየካ ኣሎ። ወደ። ዋ። እሺ። ናለ ካብ V8 መኪና እና ካብ ሰበይትኻስ መን ምመረጽካ? ካብ V8 መኪና እና ካብ ሰበይቲ ኣነ ምረጽ ትትበሃል፣ V8 መኪና ምመረጽኩ። እውይ፣ በስመ ኣብ፣ ንምንታይ? ሰበይትኻ ኣይትፈትያ ማለት ድዩ? ሰበይቲ ስለለይብለይ ባ። ኣይመስለንን። ኣይመስለንን። ንዓ፣ ንገረና፣ ንገረና፣ ድገመኒ። ካዝግነኒ። ብምንታይ? ወዲ ሓወቦይ። እንታይ ኔካ በዓል ወዲ ሓወቦይ? ዝገበርካ ጌርካ ልቢ ሓበሻ ይትረኾ። ድገመኒ፣ ድገመኒ። ካዝግነኒ። ብምንታይ? ብጉንዲ። እንታይ ኔካ በዓል ጉንዲ? ኣታይ ንገርና ኢደ ናበይ ንኸድ ሓበሻ ለይብሉ ዓዲ። ዋይ፣ ንዓ፣ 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 ንዓ። ሴክስ ምስ ፈጸሙ ካብ ዝሞቱ ክልተ ዓይነት ሓሳኹ ጥቀስ። ሰብ። ሰብ ኢልዋ። ስኢልካ ፊዚካሊ ክተውግዕ ከለኻ፣ እሺ። በራሕ ወይ ድማ መላጥ ሰብ ኔቨር ይብል ነይረ። ማለት፣ ዋዕ፣ እንታይ ገይረ ገለ ይብል ነይረ። ካብኡ ብዝገርም ኩነታት ከኣ፣ ብዝገርም ኩነታት ኣፍሮ ወዲ ረኺበ ከይትብሊ። ኣይ፣ ደሓራይ ከኣ ዘግ ኣቢልክ ማለት እዩ። ልቢ እዩ። ልቢ ክበርሕ የብሉን እምበር ጸጉሪ ደኣ ሓላፍ እንዳኣሉ። ትኽክል ኣለኺ ንስኻ። ኣቲ በሊዕኻያ እንጀራ ዓለም ብልዕ፣ ቀጽሊ። እስካዕ ብጣዕሚ ዝነውሐ ግዜ ማለት ሌት ኮይነ እየ ፈሊጠ በራሕ ምዃኑ ማለት እዩ። እንታይ እንዳገበረ ዕሾክ ነይሩ? ኣብ ብዙሕ መንገዲ ምስ ተጓዓዝናስ ኣብ ዝኾነ መድረኽ፣ ንጸሎተ ሕልና ኩልና ንዳሉ ገለ ኢሉ ቆቢዑ ውፅእ ምስ ኣበለ ርግጸኛ እየ ኣብቲ ዙርያይ ዝነበረ ሰብ ርእኒ እንድሕር ኮይኑ ብጣዕሚ ደንጊጹ ክኾን ይኽእል እዩ። ቀጥ ኢለ በቃ ሰውነት። ማለት ኢማጂን ገይረዮ ኣይፈልጥን። በራሕ ወይ መላጥ ሰብ ኢማጂን ገይረዮ ኣይፈልጥን። እሳ ጥራሕ እያ ነይራ እታ ናይ መጨረሻ ድሌተይ። ካብኡ ጨሓም እውን ኣይፈቱን ነይረ ብዝገርም ኩነታት። ወዳይ። ግን ኮፍ ኣቢላ ትሓምየካ ኣላ፣ ትሰምዕ ኣለኻ ኸዓ። ጨሓም እውን ኣይፈቱን ነይረ፣ እሂ፣ መላጥ እውን ኣይፈቱን ነይረ። ሓራይ፣ ጽቡቕ ኣለኺ። እሺ፣ እንታይ ደኣ ፍትወኪ? ኣነ ሕጂ ዋና ምስጢር ናይቲ ዝፈተኹሉ ንኻልኦት እሲ ከም ልምድን ከም ተመክሮን ክኾኖም መንታን ከመይ ገይሩ እዩ ዝሸወደኪ? እቲ ሓደ መንገዲ ንሱ እዩ። ክንፈልጦ ደሊና ዘለና። እስኪ ሓራይ። ትፈትዮ ነገር እዩ ዝበዝሕ ካብቲ ትደልዮ ነገር። ሶ በቃ ፐርሰናሊቲኡ ካብ ግዜ ናብ ግዜ ናማረኸኒ ናማረኸኒ ምስ ከደ፣ እቲ ጭሕሚ እውን ፈትየዮ። ሕዚ ኮስተር ኢለ፣ እንታይ ኢኸ ጭሕሚ ዘይብሉ ወዲ እዩ ዝብል። እወ ኣኺ፣ ከምኡ ክኸውን ኣለዎ። ኣታ እንታይ ጭሕሚ ዘይብሉ ወዲ። ናብቲ ኤዲተረይ ገጽ ከዞረልኩም እንድሕር ኮይነ እታ ካሜራ፣ ንሱ ጭሕሚ ዋላ ሓንቲ ፈጺሙ ዘይብሉ እምበር ኣብዚ እኳ ደሓን እዩ። ገልቢጡ ትሰፈየኩም ሓደ ሓደ ሰባት ኣለኹም። ኣብ ናይ ፈጣሪ ስራሕ ኣይእቶን። ቀልዲ እዚኣ፣ ቀልዲ፣ ከም ቀልዲ። ቀጽል። እንታይ ክኾን ግርማ የብሉን እየ ዝብል። ፈጣሪ ኩሉ ግዜ እቲ ንዓኻ ዝኸውን ነገር እዩ ዝህበካ፣ እቲ ንስኻ ትደልዮ ነገር ኣይኮነን። እሺ። ዛዕባ ናይዛ ግጥምስ ናጽነት እያ። ተፍቅራ እንዲያ እንታ ጓል ሄዋን። ግን ድሌታት ትገብር? ትኽእሎ ትቕበሎ? ናጽነት ማለት ድዩ? ናጽነት ማለት እኮ ባዕልኻ ክትውስን ምግባር ማለት። እወ። ኖ፣ ኖ፣ ሕጂ ሲ ምስኣ ክትነብር እንዲኻ። ምስኣ እናነበርካ እንዲኻ ድሌታ ክትኮን ትደሊ ዘለኻ። እወ። ትቕበሎ፣ ኩሉ ትኽእሎ ንሳስ ትቕበሎ። ንኣብነት ምስ ወዲ ተኸይዳስ ትቕበሎ? ኣነ ምስኣ ምንባርኩ ምስ ወዲ ክትኸይድ ኣይገብራን። ሕዚ ኣብኡ እኮ እዩ እቲ ጸገም። ኖ፣ ኖ፣ ሕጂ ጫፍ ድሌት፣ ብፍላይ ድሌታ ተኾይኑስ እንተኸይዳስ ምስ ካሊእ ወድስ ትቕበሎ ኢኻ ማለት እዩ። ምሳይ እንድሕር ኮይና እኮ ምስ ካሊእ ወዲ ኣይትኸድን። ካብዚኣ እኮ እያ ትብገስ። ሓሊፈ ዘይድቅስ ዘይሓድገላ በይታ እንድሕር ዘፍቅራስ ዘይትኾን ድሌታ ኢኻ ትብል። ናብ ካሊእ ወዲ ምኻድ ኣይቕበሎ። በዚኣ ግጥሚ ሲ ሓዲገ ዘይድቅስ ዘይገድፈላ ቤታ እንድሕር ዘፍቅራ ኮይነስ ዘይትኾን ድሌታ፣ ዘይትኾን ድሌታ። ድሌታ ማለት እንታይ ማለት እዩ? ከም ድላይኪ ኩኒ ክብል ከሎ እንታይ ማለት እዩ? ዝኾነት ከም ድሌትካ ማለት እንታይ ማለት ድዩ ትርጉሙ? ድሌታትካ ብዘይ ገደብ ማለት ድዩ? ከም ድሌትካ ደኣ፣ ድሌትካ እኮ ብዝተፈላለየ እዋንን ወቕትን ብስምዒትን ክግታእ ዝኽእልን ከምኡ ኸዓ እንድሕር ደኣ ዝገትኦ ኣካል ተዘይረኺቡ ከም ውሕጅ ክቕጽል ዝኽእል ነገር። ንኣብነት ሓደ ሓደ ግዜ ሰኺርካሲ ካሊእ ነገር ክትደሊ ትኽእል። ስለ ደለኻ ግን ከም ድላዩ ኮይኑ ማለት ኣይኮነን። ማለት ምስ ልባ እንተላ ምስ ቀልባ ይመስለኒ። ስለዚ ክልቲኦም ጽቡቕ እዩ። ንስነ ጥበብ ድዩ ነቲ ቋንቋ ትግርኛ ድዮም ከምዚ ከም ግርምቲ ዝፍንጥሕዎ ዘሎ? ኣተሓዝ ክቐጽል። ብፍላይ ራህዋ ትሰምዕ እንድሕር ኣላ። ካሊእ ወዲ ምኻድ ኣይኮንኩን ዝቕበል። ኣነ ጽቡቕ፣ ንሕና ሕዚ ናይ ናጽነት ዴፊኒሽን ፍታሕና ኢና ክነስተኻኽል። እሺ። ናጽነት ሲ ኣብቲ ዝተነጸረ ሕጊ ዝህሉ ናጻ ናይ ምዃን መሰል እዩ። ትኽክል እዩ። ስለዚ ዝኾነ ስታንዳርድ ይህሉ ወይ ከዓ ዝኾነ ፕሪንሲፕል ይህሉ ወይ ከዓ ዝኾነ መመዘኒ ወይ ከዓ ዝኾነ መዕቀኒ ገመድ ክህሉ ኣለዎ። ካብቲ ገመድ ንሱ ወይ ከዓ ካብቲ መለክዒ ንሱ እንድሕር ደኣ ወፂኻ ኢኻ ነፃነቱ ኣይረኸበን፣ ነፃነቱ ረኺቡ ትብለሲ ብዝኾነ መዐቀኒ። ሕጂ ሓደ ሓደ ሰባት መረፃ ምግባር ጥራሕ ንበይኑ ነፃነት ክእውጀልካ ይኽእልን ይብሉ። ሓቆም እዮም። ምኽንያቱ ብዙሕ ነገር ክህልዎ ይኽእል እዩ። ግን መሰረታዊ ዴፊኒሽን ናይ ነፃነት ዝበሃሉ ነገራት ወይ ከዓ ፍሪደም ዝበሃሉ ሓደ ከም ድሌትካ ምዝራብ፣ መሰል ድሌትካ ምዝራብ፣ ገለገለ ዝበሃሉ ኣካላት ምሽ ኣለዎም፣ ዋላ እዚ ፖለቲካ ይኹን እምበር። ስለዚ ኣብ ዝኾነ ማዕቐፍ ዝበሃል ኣሎ። ኣብኡ ኮይንካ ኢኻ ወይ ከዓ ኣብ ዝኾነ እንታይ እየ ክብለኩም ዝኽእል ሲ ዝተገደበ ነገር ኢኻ ኮይንካ ነፃነት ዝበሃል ብኸምዚ ብኸምዚ ይግለጽ ገለ ክትብል ትኽእል እምበር ኣብዚ ዓለም እዚ ነፃ ፍሪ ዊል ዝበሃል ካብ ሓደ ፈጣሪ ጥራሕ ኢና ረኺብናዮ። ንሱ ከዓ ኣብ ላዕሊ ስለ ዘይግደብ ማለት እዩ። እስከ ንቐጽል። ሓዳር ዝገብሩ ሰባት ሓንቲ ካብተን ሕግታትን ደንብታትን ንሱ እውን ናብ ካሊእ ከይኸይድ፣ ንሳ እውን ናብ ካሊእ ከይትኸይድ እያ። እታ ናጽነት ኣብ ውሽጢ እዚኣ እያ ትኸውን ማለት እዩ። እሞ ደረት ኣለዋ ማለት እዩ። እንድሕር ከምዚ ኮይኑስ ደረት ኣለዋ ማለት እዩ ኢሉ እዩ ክኽልክሎ ጀሚሩ። ኣይ፣ ስለዚ እዞም ጨሓም ዘለዉ ጋዜጠኛ፣ እዞም ጎታን እዮም ትኽክለኛ ባ። ውቅያኖስም ደረት ኣለዋ እያ። ደረት ዘይብላ ኢሉስ ትኹን ከም ድሌታ ኢለ ሰበይተይስ ነፃነት ሂበ እየ፣ ከም ድሌታ ክትከውን ኣለዋ እንድሕር ዘፍቅራ ኮይነ ኢለስ ንሰበይተይስ ምስ ካሊእ ወዲ ክትከይድ። ኣታ ከመይ እዚ ዓይነት እዚ ማለት ትቕበሎ ዲኻ ኮይንካ ሕጂ ንስኻ ሱቕ ኢልካ ትርእየኒ ዘለኻ እንተዘይኮይኑ ርእይቶኹም ጸሓፉ እምበር ኣነ እዚ ኣይቅበላን እየ። ጓል ተኸደት ጓል ትመጽእ። ባሕሪ ናታ ወዲ ጓል ተኸደት ጓል ትመጽእ። እዚ ገይሰ በባ በጃኹም ብሎክ ግበሩለይ ንዓይ። ሓውኻ ምናምን ኮይነ እንታይ ክገብር? ኣነ መንእሰይ ስለ ኣይተጸረፍኩ፣ መንእሰይ ዓዲ ዃላ ክእከብ፣ ንሒዶ ከይዋቃዕ፣ ወዶ ከይህራም፣ እንዳፈኣምኩ እየ ዝነግሮም። እስማዕለያ ዝብሉ ወራዙ ደቂ ዓዲ ዃላ ከኣ ይራኸብ። እስማዕለያ ዝብሉ ወራዙ ደቂ ቋሒን ከኣ ይራኸብ። እስማዕለያ ዝብሉ ቋሒን ወረጃታት ደቂ ሰራየ ከኣ ይርከብ። ወኣፌ ሓወይ፣ እዚ ህዝቢ እዚ ተጸሪፉ እዩ ዝእከብ እምበር ተንኢስካ መልሲ እዩ ዝድቅስ። እዚ ሕጂ በቃ እግዚኣብሔር ኣምላኽ ናብዛ ሰብ እዚኣ ተተመሊስካ እግዚኣብሔር ኣማውታ ኣብ ሰረ መርገም ዲ ናይ ባባ ኣፌስ ምርቃ እዩ ዋላ ዝምርቆ ዘሎ ኣነ ኣይተረደንን። ስለዚ መርገመ ምርቃ ዝበሃል ሓድሽ ቃል ኮይን ጌርና ንሃቦ እምበር ከምታ ዝብላ ዘሎ እንድሕር ደኣ ኮይናስ ኣማውታስ፣ ኣማውታ ገለ ኢልካ ፍሉይ ሞት ከም ዘሎ ምሲሉ ክቦስ እንታይ እሞ እዩ ዋጋ ዘለዎ? ስለዚ፣ ከይትምለስ ናብዛ ቆልዓ እዩ ዝብሎ ዘሎ። ከምዚ ከዓ ክብል የብሉን፣ ዓገብ ኢና ክንብሎ ዘለና ከምዚ ዓይነት ወግዕታት። ብዝኾነ ብጣዕሚ ዝሕዝን ዘረባ እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ መወዳእታ ድማ ሸረፈለው ስለ ትብሉ ኣዝየ ኣዝየ እየ ዘመስግን ማለት እዩ። እንድሕር ደኣ ስሒቕኩም ጽቡቕ ኣሎ፣ ተዘይስሒቕኩም ድማ ከም ዘስሕቐኩም ጌርና ክነምጽኦ ኢና። እንድሕር ሕጂ ዘሎ ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።